Zeker always nice, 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 always nice, nice, nice. እስሓቅ ኮይ ብደከር። ብደከር always nice, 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 nice. ሰላም ሰላም ደቂ ዓበይቲ፣ ዳሕና ዲኻትኩም? ከመይ ኣለኻ? ከመይ ኣለኻ? እንኳዕ ብደሓን ናብ ቻናልና ብሰላም መጻኹም። ዛቢያ ዛቢያ መታኝ። ሞትኩበት፣ ስሞትበት። ሳብስክራይብ ባጎሩ ሓንቲ። ሎሚ ለለ ከምቲ ልሙድ ብጣዕሚ ፈን ብልገብሩ ቪድዮታት ኣኻኺበልኩም መፅእ እኒኹ። እና እዞም ቪድዮታት እዚኦም ፈን ንገብር ኢና ብደንቢ ሽካብ ፀግዒ፣ ሽካብ ፀግዒ ፍትሕ ክንብል ኢና። ያው ሓደሽቲ ተኾንኩም ሰብስክራይብ ብምግባር ነዚ ቪድዮ እዚ ጀምርዎ፣ እታ ኣይትጣዓሱሉይ። Let's go። እና ብመጀመርያ ሓደ ሓውና 100,000 ሰብስክራይበር በፂሑ ኣሎ። እና ንዚ ሓውና ማጊ ሾው 100,000 ሰብስክራይበር በፂሑ ኣሎ። እና ማጊ ሓውና ብጣዕሚ እንኳዕ ደስ በለካ። እና ኣጋጣሚ ኮይኑ እንድሕር ናይ ማጊ ሾው እቲ 100,000 ክኣቱ ተሎ እንተዘይሪኢኹሞ ነይርኩም፣ እስኪ ንርኣዮ። ትኩስ ይኹን ሓደ ኣታ ሳብስክራይብ ባጎሩ ሓንቲ። ዋው፣ ዋው፣ ጽንዑ። Wait once. ተዘጋጀ፣ ተዘጋጀ። ሚቲ ተታ እንዲ ትኩስ። ኩልኻ ስክሪንሻት ሓዝ፣ ስክሪን ሪከርድ ሓዝ። ውይ፣ ውይ፣ ውይ። ኣታ ቅልጥፍማ። ሓደ ሰብ። ናመጨረሻ፣ ኣታ ኣፍልዩ ይኹን ይውረዱ። ባ፣ ኣታ ላ ብዙ፣ ብዙ። ዳኒ ትኽክል። ንላዕሊ ኢኻ። ላፍቲ ልየ፣ ማለተይ ላፍቲ እየ። ሓደ። ዋ። ትኽክል። ማርያም፣ በቃ ዲዘርቭ ጌርና ኢና። ይግበአና፣ ይግበአኩም እዩ። ማርያም፣ ያው፣ እና ከም ትረኹ፣ ማጊ ሓውና እንኳዕ ደስ በለካ። በዚ ኣጋጣሚ ማጊ ሓወይ፣ ያው ይግበአካ። እስኪ ኣብቲ ደረጃ እስኪ ንዓና እስኪ ኣብፅሕና እስኪ፣ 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 ሕዳር ንሰርሕ ኢና። እስኪ ሰብስክራይብ ምግባር ኣይትሕመቁ፣ ሼር ምግባር፣ ላይክ ምግባር ኣይትሕመቁ። መቸም ናሎም ተኻረይቲ ቡና ፍልሕን ወርጥ፣ ሴርክዮ፣ ሴርክዮ፣ ውፃእ፣ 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 ተኻራይ ውፃእ። ካብ ሎማዓንቲ ገዛ ክራይ የድሊ። ውፅእ፣ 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 ውፅእ። ከዚ መኪና ከምፅእ። ሓደ ሓደ መካረይቲ ገዛ ግን የግድድዎ፣ ወረ። በቃ ሎማዓንቲ ምርር ኢልዎም ኢና፣ ዝኾነ ነገር ንገብር ኢና። በቃ እዞም ሰብኣይ እዚኦም እንዳተውቃሉ ወሲድና ኣፎም ጸጥ ነብሎም ኢና። ንምንታይ ከምዚ ንገብር? ቅርሺ ኣዋፂና ማለት እዩ። ስማዕምዑላ ዲኹም? ብጣዕሚ ደስ በሃሊ። ስማዕምዑላ። እዚ ተተመሊሶም ሓሪፍ። የቐርኹም ዲኹም? ኣብ ዝኾነ ቦታ ከፍ ኢልና ሒሳብ ንገብር። ንሕና ለ ገዛኹም ሓዲግና ኣለኹም ንኸድ፣ ንስኹም ለ ገዛኹም ትምለሱ። ጽቡቕ። ኣብ ዝኾነ ቦታ ሒሳብ ሂብኩም ትኸዱ። ኣነ ደስ ኣይብለኒ ሒሳብ ኣይገ-። እሺ፣ ንኸዱ፣ ንዑና። ኣልፊና ወዲና ንኸድ። እዋ። ኣይግባእ፣ ኣይግባእ፣ ኣይግባእ። ከቢድ። ሓስባት ካብ መካረይ ገዛ ሃምስ ጌርካ ትኸይድ ዘለኻ። ኣታ እንታይ ይበሃል ገዝኡ ዶ? ምስጋና ሆቴልና ላውንጅ። ምስጋና ሆቴል፣ ዝረ ዝረ መስጊድና፣ መስጊድና ዓብዪ ገዛ። በሉ ፋዘር ሒሳብ ንገብር እሞ ንኸድ። ናምንታይ ሒሳብ ናበይ ትኸዱ? ወያ ውፅእ ኢልኩምና ነይርኩም እኮ ካብ ገዛ። መን ውፅእ ኢልኩም? ተቐይመኩም ኣነ ገዛ ክወፅእ። በዲለኩም እየ ዘሎ። ብስሩ ስምዑኒ ክነግረኩም። ንስኹም ዶ ካብቲ ገዛ ክራይ ትወፅእ? ኣነ ዶ ካብዚ ገዛ እዚ ወፅእ ባዕለይ እየ ዝኸፍሎ። ሓንቲ ሓፍትና ኣለ፣ ያው ኣብ ከቢድ ደረጃ እያ እኒኣ እና እስቲ ብፅሑላ፣ ኣብቲ ንእሳ ለላ ከባቢ ዘለኹም ሰባት ብፅሑላ፣ እስቲ ብፅሑላ። ቦይ፣ ድገ፣ ድገ፣ ዋ፣ ድገ። ትፍለ ኢኻ፣ ትፍለ፣ ትፍለ፣ ኣጨብጭበና። እስቲ ሕዚ ከዓ ኣሎ ማለት እዩ። ሓደ ሓውና እንታይ ከም ዝብሎ ሰሚዕና ንምምፃእ። የታረድኩት ሰኔ 15 ቀን ነው። በሰደፍ መታኝ። በሰደፉ ሲመቱኝ፣ ይህን ማጅራቴን ሲመቱኝ ሰደፉ ተሰበረ። ሰደፉ ሲሰበርበት እንደገና በመጥረቢያ ዛቢያ መታኝ። ሞትኩበት። ስሞትበት ዞሮ ቦሮቹን አየ። ቦሮቹን አየና ተመልሰው እንደገና ሀ ብዬ ብድግ አልኩ። ነፍሴን ዘርቼ ብድግ ስል እንደገና የመጨረሻ ላይ በገዛ ቆንጨራዬ በጎራዴ ነው ያረዱኝ። እና እንደዛ ነው። መጨረሻ ላይ የሞቱ መስሎት ነው ትቶት የሄደው ወይስ አምልጦ ነው? አይ፣ ሞቻለሁ። ሞተው ስሞት ጥለው በቃ፣ በቃ። ቧ፣ ህንዳውያን ማለት እዩ። ህንዳውያን ክንዲ ዝዓፈና ይብሎም። ህንዳውያን ዓርሲ ክንዲ ዝለዕፍኑ። ብክንዲ ዝዕለት እየ ሞይተ፣ ብዛባ ወቂዖምኒ፣ ካብኡ ብሰደፍ ወቂዖምኒ፣ ሞይተ፣ ተመይሰ ተሲአ። ሕደጉባ፣ ኣደዚ ግዜ ፖለቲካ ክበሃል ማለት እዩ። ለይዝረቢ፣ ለይዝረቢ ነገራት እኒአና። ክልቲኣኹም ሰብኣይ ሰበይቲ ሓሳብኩም ሰሚዕናኩም ኢና። ቤት ፍርዲ ቅድሚ ውሳነ ምሃቡ ትብልዎ ሓሳብ ሃሊኩም ናብ መወዳእታ ዕድል ክህበኩም ክትገልፁ ትኽእሉ ኢኹም። እሺ፣ ክቡር ቤት ፍርዲ፣ ሰለስተ ቆልዑት ስለ ኣለውና ንምምቓል ስለ ዘይምቺ 10 ወርሒ ወሰኸና እሞ ራብዓይ ወሊድና ከክልተ ምእንታን ንምማቓል ዋሕስ ቆፀሮና ይከበረልና ቤት ፍርዲ። እሺ፣ ፅቡቕ ሓሳብ እዩ ተላዒሉ እኒኦ። እና ከምዛ ዝበልኩማ ድሕሪ 10 ወርሒ ራብዓይ ቆልዓ ወሊድኩም ከክልተ ንክትማቐሉ ቤት ፍርዲ ለ ወሲኑ እኒኦ። ልገርም በቃ፣ ልገርም፣ ልፍታሕ እኮ። ቆፀር ሰዓትኩም እኳ ኣኺሉ፣ ታሙ እንደ መጻኹም። ክቡር ቤት ፍርዲ፣ ማንታ ቆልዑት ወሊድና ኮይንና እኮ ኢና መጻና። ማንታ ሓሙሽተ ኮይና ማለት እኮ እዩ። እሺ፣ እዚ ድማ ኣፍቃሪትኩም ዝኩሉ ሕክያ እንዳፍሰስኩምላ፣ በቃ ትግግም ተላ ማለት እዩ። ምሳሕ ተኣዊኩም ተላ፣ ላይክ፣ ዝኩሉ ሕክያ ለለኩም ኢለ ይብልኩም ሕክያ እንዳራገፍኩምላ ማለት እዩ። ምሳሕ ተኣዊኩም ተላ፣ እንታይ ኢልኩም ኣብ ትደርፉላ ሃሪኩም? ወይኔ፣ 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 ወይኔ። ገውዝ ሓንቲ ጓል ጭንጭኑማ። እዚ ኩሉ ሓቂ ኣፍሲስኩምላ ምስ ሓቕታ ኣቢኩም ዘላ ማለት እዩ። ክኾርኩዓኩ ደሞ ኢልኩም ዝደርፊ ዝጋውዝ በቃ። ጀማው ያንተ እንግሊሽ ይሻላል፣ አንተ ፕሬዘንቴሽን ታቀርባለህ። ብዓለም አቀፍ ተቀባይነት መንግስት ስለ ዘለው ህዝብ ስለሚያስተዳደር ያለ አፍልጦ ማወቅ፣ አፍልጦ መስጠት አለበት። አማርኛ ስለሆነው እንጂ በትግርኛ ቢሆን ብዙ መግለጽ። ትግራይ ትስዕር፣ ትግራይ ትዕወት። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ትግራይ ትስዕር፣ ትግራይ ትዕወት። ዓወትና ናይ ግድን እዩ። ወይ ሓሲብካ ዲኻ ኣብ ጉጅለኻ መሓዙትካ ንስኻ እንግሊሽ ጎበዝ እሞ ንስኻ ፕሬዘንት ግበር ትበሃል ተለኻ። እዚ ለቀናበርኩም ሰዓት፣ እዚ ለሓሰኩም ሰዓት ትችላላችሁ። ሕጂ ድማ፣ ሕዚ ድማ ናብ ዊ ንብለሎም ቪድዮታት መድረኽ ኣቲና እኒኤና። እንኳዕ ናብ ዊ መድረኽ ብሰላም መጻኹም። ወድነይ፣ ወድነይ። እሺ። እና ደቂ ዓበይቲ እዮም፣ ከም ትራኽሞ ሎማዓንቲ ፈን ብልገሩን ዊ ብዘብልን ቪድዮታት ሓቢርና ብሓደ ጸኒሕና ኢና። እና እዚ ቪድዮ እንተፈቲኹሞ ላይክ፣ ሼር ምግባር ኣይትረስዑ። እዚ ኮንተንት እንተፈቲኹሞ ድማ ሰብስክራይብ ምግባር ኣይትሕመቑ ማለት እዩ። እና እዚ ሰብስክራይብ ተገይርኩም ብጣዕሚ ስለዘበረታትዐኒ፣ ሓቦ ስለዘትሕዘኒ ሰብስክራይብ ምግባር ኣይትረስዑ። ቀጻሊ ፈን ብልገብሩ ካልኦት ቪድዮታት ሽካብ ንራኸብ። ሰላም። Take care always.